ጥንታውያን ግብፃውያን ቀለል ዝበለ ማሽናት ይጥቀሙ ከም ዝነበሩ ታሪኽ ዝምስክሮ እዩ። ንኣብነት ከም ምስራሕ ኣባይቲ ዝውዕል ኣስካላታት ንመራኽ ሚዛንን ንኽሕልዋ ዝሕግዝ ተረርቲ ኣግማድ ካብ ጳጲሮስ ዝስራሕ ወረቐት ከሳብ ናብ ሃገራት ማእከላይ ባሕሪ ዝስደድ ስራሓት ካይላ ግብፃውያን ካብ ዝመሃዝዎ ምን ዘይመሃዝዎ ስለ ዝውሕድ ንዕኡ መውፃር ይሓይሽ። ንኣብነት ኩሉ ጉዕዞኦም ብማይ ስለ ዝነበረ ዳርጋ ዓረብያታት ጥራዮም ዘይመሃዙ ተሪፍዎም። ኣብ ዝተፈላለዩ ኩርናዓት ዝዓለም በብግዚኦም ዝተመስረቱ ስልጣኔታት ከም ዝነበሩ ናይ ታሪኽ መጻሕፍቲ ኣስፊርዎሎም። ንኣብነት ኣብ ፈለግ ጢግሪስን ኤፍራጢስን ዝተመስረተ ስልጣኔ ሜሶፖታሚያ ውሕድ እዋን ካብኡ ድሒሩ ዝመጸ ስልጣኔ ድማ ግብፅን ኣብ ምብራቃዊ ሜዲተራንያን ዝመጹን ክጥቀሱ ይኽእሉ። ኣብ ኣህጉር ኤስያውን ኣብ ገማግም ፈለግ ኢንደስ ዝተመስረተ ብኢንዱስ ቫሊ ሲቪላይዜሽን ዝፍለጥን ኣብ ገማግም ብጫ ፈለግ ዝተመስረተ ስልጣኔ ቻይናን ውን ካብቶም ድሒሮም ዝተመስረቱ እዮም። ቀዳሞት ስልጣኔታት ዘይከምቶም ድሒሮም ዝመጹ ስልጣኔታት ክመሃሩሉ ዝኽእሉ መወከሲታት ስለ ዘይነበሮም ዘድልዮም ነገራት ኣብ መምሃዝን ምድህሳስን ብሉጻት ነበሩ። ስነ ቁጽሪ፣ ጂኦሜትሪ፣ ሳርቪንግ፣ ስነ ሜታል ማለት ስነ ብረት፣ ኣስትሮኖሚ፣ ኣካውንቲን፣ ወረቐት፣ ዓውዲ ሕክምና፣ ኣስካላን መለንኪኖን፣ ማሕረሻ፣ ጣሓንትን ድማ ገለ ካብቶም ብሉጻት ምህዞታት ግብፃውያን እዮም። ኣብዚ እዋን እዚ ምህዞታት ግብፂ ከመይና ንሪኦም 3000 ዓመታት ነዊሕ ከም ምዃኑ ዝተላዕለ ገለ ምህዞታት ክጠፍኡ ገለ ድማ ብኻልኦት ተቐባልነት ከይረኸቡ ይኽእሉ ይኾኑ። ንኣብነት ግሪኻውያን ስነ ሕሳብ ባዕላቶም ከም ዝመሃዙ ወይ ይዛረቡ እንተኾነ ካብቲ ግብፃውያን ዝመሃዝዎ ተበጊሶም ከም ዘባዕበልዎ እዩ ዝግለጽ። 3000 ዓመታት ቅድሚ ልደተ ክርስቶስ እምበኣር ንማዕባለ ቴክኖሎጂ ኣዝዩ ወሳኒ ነይሩ ክበሃል ይከኣል። ብፍላይ ኣብ ምስራሕ ሓፂን ግብፃውያንን ሜሶፖታውያንን በብወገኖም ቁርብ ዓቐን ዘለዎ ታኒካ ማለትን ምስ ነሓስ ብምትሕውዋስ ዝተረረን ነዊሕ ግዜ ዕድመ ዘለዎ ብሮንዝ ክፈጥሩ ዝኽኣሉ። እዚ ሰረት ዘለዎ ምህዞታት ዝእዋን ብዘይቶም ናይ ጥንታዊ ዳህሳስ ትርጉም ዘለዎ ኣንበይ ምኾናን። ፒራሚድ ወይ ሃረም ናይ መጀመርታ ፒራሚድ ንንጉስ ዞሰር ኣብ መንጎ 2667 ክሳብ 2648 ቅድሚ ልደተ ክርስቶስ ኣብ ዘሎ ግዜ እዩ ተሰሪሑ። ክሳብ ለይቲ ሎሚ ድማ እቲ ናይ መጀመርታ ኣብ ዓለም ካብ ዘለው ብእምኒ ዝተሰርሑ ሓወልትታት ኮይኑ ይነብር ኣሎ። ጽሕፈት ልክዕ ከም ሜሶፖታውያን ግብፃውያን እቶም ቀዳሞት ኣህዛብ ንቋንቋኦም ብመልክዕ ጽሕፈት ዘሰጋገሩ እዮም። ኣብ ግዜ ጥንቲ ጽሕፈት ብመልክዕ ስእሊ ይግለጽ ከም ዝነበረ ድማ ይፍለጥ። ኩሉ ጽሕፈት ብኸምዚ ኣገባብ ኣብ ዝምዕብለሉ ዝነበረ ግዜ ስእሊ ማለት ኣብስትራክት እንደኾነ ምስ መጸ እቲ መበቆላዊ ቅርጹ ክጠፍእ ጀመረ። እቲ ጽቡቕ ጎኒ ናይ ግብፃውያን ግን ዋላ እኳ ናይ ስእሊ መግለጺታቶም ናብ ኣብስትራክት እንተማዕበለ እቲ ብሄሮግሊፊክስ ዝፍለጥ ጥንታዊ ጽሕፈታቶም ግን ከም ዘለዎ ክዕቅብዎ ክኢሎም ኣለዉ። ወረቐት ጳጲሮስ ካብ ጳጲሮስ ዝስርሑ ወረቓቕቲ ኣብቲ ግዜ ከም መጽሓፊ ኮይኖም የገልግሉ ነይሮም። ካልኦት ስልጣኔታት እምኒ፣ ናይ መሬት ጽላታት፣ ቆርበት እንስሳታት፣ ስምዒ፣ ዕንፀይትን ንመጽሓፊ ክጥቀሙሎም እንከለው ግብፃውያን ድማ ብወረቐት ጳጲሮስ ይጥቀሙ ነበሩ። ኣብ ጥንታዊ ዓለምና ድማ ን3000 ዓመታት ከም መጽሓፊ ኮይኑ ኣገልጊሉ። ናብ መላእ ሜዲተራንያን ብሰደድ መልክዕ ናብ ግዝኣታት ሮማንን ባንዛንታይንን ተላከም። ከሳብ 7ይ ክፍለ ዘመን ድሕሪ ልደተ ክርስቶስ ተኣጊዱ ኤውሮጳውያን ብራና ዝጅምሩ ድማ ቀንዲ ናይ ጽሕፈት መሳርሒ ኮይኑ ኣገልጊሎም። ጸሊም ቀለም ግብፃውያን ጠቐር ማለት ጸለሎ ናይ ኣትክልቲ መጣበቕን ስምዕን ተጠቒሞም ጸሊም መጽሓፍ ቀለም ከምህዙ ዝኽኣሉ ሕብረተሰባት እዮም። ድሕሪ ግዜ ድማ ንጠቐር ወይ ጸለሎ ነገራት ከም ኦክራ ማለት ቀይሕ ዝሕብሩ ቀለም በመዋሃድ ሕብራዊ ቀለም ክፈጥሩ ከኣሉ። ማሕረሻ ኣብ ሕርሻዊ ንጥፈታቶም ውን ንሓይሊ ኣብዑር ከም መስሓቢ ተጠቒሞም ማሕረሻ በመድላው ኣብ ሕርሻዊ እቶቶም ዓይነታዊ ለውጢ ኣምጽኡ። እዚ መስራሕ ክሳብ ሕጂ ኣብ መላእ ዓለም ዝስራሓሉ ዘሎ እዩ። ማዕጺድ
معصير ون حانتي كابتن بتنتاوين قبصاوين استمازو مهزوتات كوينا عبت جزين كم بعل سرناين سقمن نمعت التباهيلا استسرحت يام مسنوم مسنعوي نطفتاتون مجمرتا بقبصاوين كم استجمر ايزن نقرالو قبصاوين كان لتاتن ناي مسنو مترباتن بمهنات نتي عامت ملو ززاري فلقنيل نابروحو زبالي كبابيتات ماي نمبصح مسنعوي حرشا فتاروم مقلل ماي از مقلل ماي بتحد وغنو كبز بلت عنت بتكالي دما سانكيلو بمقبار نتي سانكيلو ماي مسملأ بقللو كسحب زخل اقبابيوم عودة اوارح ابسرعة تصحاي استمركوس عودة اوارح قبصاوين اقاوما ناي كوخب سيريوس بمصنعيو تماهيزوم ازو وسون غزي زلوا عود اوارح مس فلغني لزعل غلقلو غزي ون متسسار اللوام از كالندر 365 معلتات 12 اوارح نفس وكفن 30 معلت زلوانيو از كل غيرهم كنسوم حنت توسخت معلت جن كوس خلا اي كالون سلازخونه دما بتولومي سالساي نتن 365 معلتات اب نفس وكف 4 عامات حنت معلتي كم توسخ جبرام ساعات أوليسكس بمتقام نصحاي كم قند محبريت غزيه تطقم نيرا ازرما صلالوت امعالتي كمين قساقس بمصنعيو أوليسكس بمتقام دما زحصرن زنوحن معالتات ناي عامت اصنعو بتوسخي غبصاوين ناي ماي ساعاتات يطقمو منباروم يفلات بوليس كاب جزيت انتن كساب ماكلاي نكسنة زنبرا جزين اب حدا كبابي زنبرو سب سلطان وي ام حدرتي سرعات نمسرات ناي ولقوم ناي صطا حلوتي يقبرو كم زنبرو يزت الراخ دحيرو اب حدش نكسنت جن از تاريفو مس نباويان كيدان بممسرات وجاي زفلتو اخبرت صطا تمسراتهم ازيهم مساريتاتن اخلاباتن زعدقو خوينم هابتام كونه دخاب بمعرز اقلقلو نبارو زخونه زي حقاو تقبار مزفتصم دما كساب ناي موراس نبرات مهرمتن اكال مغدالن ادلاين تخوينو كساب مقراص اذاننا فنጫን ናይ ሞት ማጻዕቲ ሬሳ ክቅበር ናይ ዘይ መፍቃድ ስልጣን ዘተግብሩ ነበሮም እዚ ዝኾነሉ ምቅባር ናብ ናይ ድሕሪ ሞት ዘለዎ ህይወት መሰጋገሪ ስለዝሕሰብ እዚ መጻዕቲ ገታኢ ክኸውን ካብ ዝኽኣል እዩ ስለዝኾነ ድማ ኩሎም ዝፍጸሙ ዝነበሩ ገበናት ንቡራት ገበናት እዮም ነይሮም ናይ መጥባሕቲ መሳርያታት صحفات إدوين سميز كم زنتصرو قبصاوين مطبحتي زجمرو حبرتسبات مخانوم يو ابرسي كساد منكوب طوبن افلبن زخصتو حدقاتات كال 4 شومنتن ناي مطبحتي غديات دما اسفيرو ولوم بزي كازين مطبحت زليو مسارحيتاتن نقوسلي فتلن مرف انجيركا كمي كمزسف ممرحيتات بنصور سفيرو كم زليوم اتي زرزر كم زحبرو فاشا نايقوسلي بلاستر مسفايز تطبح اكال لينت غارزا مصري قوسلي كيميكالات يركبوام از صحف بزي كازي اتي زطنتو مصنعتني امروز حزه صحفيوم ابرئس كتما غبصي كايرو زلو بيت مذكر ابز اوان زتاكبو نناي مطبحت مسارحيتات حقيفو يركب جلكاب اتوم نمطقاس مقاسات ناي نحاس مرافق فورسيب ماناكو ناي مطبحتي كارارو لانست عنقاريبو بروب بينسر غويتت باروكام اب اوان كرامات هارور سلازبرتع زبازو حقبصاوين صغر سوميلات يو كم زنبرو يفلات از دما صريتهم زحلو كاب حشراتات كم قمال زامسلو نخكلاخلو يغبرو كم زنبرو يحبر ولا كان مرحتي هايمانوت صغر خامل صاي كم اكل امنتهم انت نبره اتم عقم زلوم نزي بستفلالي قدس تدالون بمؤشتا زلو سمعي استغب اباروكا يوديو كم زنبرو يطقاس مملاخ عتات
ግብፃውያን ጎን ዞም ልዕሊሎም ዝተጠቕሱ ናይ ዓይኒ መመላኽዒታት ቅድሚ 4000 ቅድሚ ልደተ ክርስቶስ ከም ዝመሃዝዎ ጭብጥታት ኣሎም ጠቐር ወይ ጸለሎ ምስሊድ ብምሕዋስ ጋሌና ዝበሃል ጸሊም ቅብኢ ወይ ኩሕሊ መሃዙም ብተወሳኺ ንዓይኒ ዘመላኽዕ ማላላይት ዝበሃል ቀጠልያ ማዕድን ምስ ጋሌና ብምሕዋስ ቀጠልያ ዝሕብሩ ናይ ዓይኒ መመላኽዒ መሃዙም እዚ ብክልቲኡ ጾታ ዝልከ ኮይኑ ንናይ ዓይኒ ሕማማትን ጸረ ሕማቕ መንፈስ ምዃኑ ብምእማን የተግብርዎ ከም ዝነበሩ ድማ ጽሑፋት ዝምስክርዎ እዩ محصبي أسنان ኣብዚ እዋን ብልምዲ ኮልጌት እንብሎ ዘለና ውን ምህዞ ግብፃውያን ምዃኑ ክዝንጋዕ ዘይብሉ እዩ ኣብ 2003 ናይ ስነ ሓካይም ኣብ ቬና ኮንፈረንስ ኣብ ዝገበርሉ ጥንታውያን ግብፃውያን ዝጥቀምሉ ዝነበሩ ካብ ሓኹምሽቲ ዝነደዱ ቅራፍ እንቃቑሖ ናይ ሓኹምሽቲ ዝተቐየረ ሸኾናታት ናይ አብዑርን ዓፍራን ብምጥቃም ንምርኢት ከም ዘቕረብዎ ይዝከር ኣብ ናይ 4ይ ክፍለ ዘመን ጳጲሮሳት ዘሎ ጽሑፋት ከመይ ጌርካ መሕጸቢ ኣስናን ተዳሉን ከመይ ጌርካ ኣስናን ተሓጽብን ዝብል መምርሒታት ኣጠቓሊሉ ይርከብ ብተወሳኺ ንጻዕዳን ጽቡቕ ኣስናንን ንምውናን ከመይ ጌርካ ዘድላዕ ኣቐንጨው ከውሒ ናዕናዕ ወይ ሜንታ አይሪ ዝበሃል ዓይነት ዕምባባ በርበረ ጸሊም ብምሕዋስ ተዳሉ ዝብልን ካልእን ይርከብዎም عقابريسام عقابريسا ግብፃውያን ሙኩራት ምዃኖም ይዝእመን ድሕሪ ኣሽሓት ዓመታት ኣብ ዝተገብረ መጽናዕቲ ድማ ጠንቂ ሞቶም ዝኾኑ ሕማማት ናይ ኣርተሪ ጸገም ናይ ዓጽሚ ቲቢ ምምሽማሽ ኣስናን ጸጸር ኩሊት ሪሕን ጸጸር ሓሞትን ድማ ክፍለጡ ተኻእሉ ብሓሳኹ ከብዲ ዝስዕቡ ቢልሃርዚያን ካልኦትን ውን ጠንቅታት ሞት ብምዃኖም ብዝተገብረ መርመራታት ጭብጢ ተረኺቡሎም